ኒውስ ሰላምታና ተቐበሉ። ፈነወና ምክትታል እትርከቡ ዝኸበርኩም ተዓዘብትና ከመይ ትውዕሉ? ንሎሚ ረቡዕ 29 ጥቅምቲ ፍርቂ መዓልትን ፈረቓን ዝተዳለወ ሃገራውን ኣህጉራውን ዜናታት ሒዘልኩም ቀሪበ ዘለኹ እስቲፋኖስ ግርማይ። ንምክትታልኩም ብኽብሪ እንዳዓደምኩ ብቐንዲ ኣርእስተ ዜና ይፍለም። ፕሬዚደንት ኢሳያስ ኣፈወርቂ ንልኡኽ ሪፓብሊክ ደቡብ ኣፍሪቃ ተቐቢሉ ኣዘራሪቦም። ኤርትራ ኣብ ጋምቢያ ኣብ ዝቃናዕ ዘሎ ኣኼባ ኮሚሽን ኣፍሪቃ ንሰብኣውን ህዝባውን መሰላት ትሳተፍ ኣላ። ፕሬዚደንት ሃማደአ ኣብ ንኡሳን ዞባታት ተሰነይን ሃይኮታን ሰሚናር ኣካይዳ። ፈረንሳ ኣብ ኲናት ዩክሬን ብወተሃደራዊ መዳይ ጣልቃ ንምእታው ትሸባሸብ ከም ዘላ ትካል ስለያ ሩስያ ከሲሱ። ኣብ መንጎ ወከልቲ ኣፍጋኒስታንን ፓኪስታንን ኣብ ቱርኪ ክካየድ ዝጸንሐ ዝርርብ ብዘይ ፍረ ተዛዚሙ። ሰሜን ኮርያ ፈተነ ስትራቴጂካዊ ክሩዝ ሚሳይላት ከም ዘካየደት ተቓሊሑ። ዝርዝር ዜና። ፕሬዚደንት ኢሳያስ ኣፈወርቂ ሎሚ 29 ጥቅምቲ ኣብ ሰዓታት ቅድሚ ቀትሪ ብምክትል ሚኒስተር ኣህጉራዊ ዝምድናታትን ምትሕብባርን ሚስ ኣና ታንዲ ሞራካን ዝተመርሐ ልኡኽ ሪፓብሊክ ደቡብ ኣፍሪቃ ኣብ ዓዲ ሃሎ ተቐቢሉ ኣዘራሪቦም። እቲ ርክብ ኣብ ፖለቲካ፣ ዲፕሎማስያውን ልምዓታዊ መደባት ዘተኮረ ኮይኑ፣ ኣብ መንጎ ክልቲኤን ሃገራት ዝጸንሐ ዝምድናታትን ምትሕብባርን ዝያዳ ንምሕያልን ንምድልዳልን ዝዓለመ እዩ። ብተወሳኺ፣ ተራ ኣፍሪቃ ኣብ ኣህጉራዊ መዳያት ንምዕዛዝ፣ ኤርትራን ደቡብ ኣፍሪቃን ክጻወቶ ኣብ ዝኽእላ ተራ ሓሳባት ተለዋዊጦም። ኣብቲ ርክብ፣ ፕሬዚደንት ኢሳያስ ኣፈወርቂ፣ ኤርትራ ብፍላይ ኣብ ልምዓታውን ቁጠባውን መዳያት ንእትኽተሎ ስትራቴጂን ፖሊስን ኣብሪሆም። ምክትል ሚኒስተር ኣህጉራዊ ዝምድናታትን ምትሕብባርን ደቡብ ኣፍሪቃ ሚስ ኣና ሞራካ ንኤሪና ኣብ ዝሃበቶ ሓበሬታ፣ ሪፓብሊክ ደቡብ ኣፍሪቃ ምስ ከም ኤርትራ ዝኣመሰላ ንኣፍሪቃን ኣፍሪቃውያንን ቀዳምነት ዝህባ ሃገራት ብምትሕብባር ክትሰርሕ ድልውቲ ምዃና ኣረጋጊጻ። ሚስ ኣና ኣስዒባ፣ እቲ ልኡኽ ኣብ ኤርትራ ኣብ ዝጸንሓለን ሰለስተ መዓልታት፣ ኣብ ጽላታት ሕርሻ፣ ዕደና፣ ቱሪዝም፣ ስነ ጥበብ፣ ባህልን ካልእን ዝጭበጥ መደባት ንምሕንጻጽን ጽዑቕን ዓሚቖን ርክባት ክካየድ ምዃኑ፣ እዚ ድማ ንዝጸንሐ ታሪኻውን ዝምድናታት ዝያዳ ንምድንፋዕ ሓጋዚ ከም ዝኾነ ኣብሪሃ። ኣብቲ ርክብ ብወገን ኤርትራ ሚኒስተር ጉዳያት ወጻኢ ኣቶ ዑስማን ሳልሕ፣ ብወገን ሪፓብሊክ ደቡብ ኣፍሪቃ ድማ ኣምባሳደር ኣብ ኤርትራ ሚስተር ፔርሺ ኮምሻ ተራኺቦም ነይሮም። ልኡኽ ኤርትራ ካብ 21 ክሳብ 30 ጥቅምቲ ኣብ ባንጁል ጋምቢያ ኣብ ዝቃናዕ ዘሎ መበል 85 ስሩዕ ኣኼባ ኮሚሽን ኣፍሪቃ ንሰብኣውን ህዝባውን መሰላት ይሳተፍ ኣሎ። ኣብዚ ኣኼባ ልኡኻት ዝተፈላለያ ሃገራት ሰብኣዊ መሰላት ንምውሓስ ኣኣብ ሃገሮም ዝካየድ ዘሎ ስርሓትን ዝተሳለጠ ዕማማትን ዝምልከት መደረታት የስምዑ ኣለዉ። ልኡኽ ኤርትራ ብ27 ጥቅምቲ ኣብ ዘስምዖ፣ ንመሰረታዊ መትከላት ኤርትራ ኣብ መዳይ ምውሓስ ሰብኣዊ መሰላት ኣብ ዝምልከት መደረ፣ ኣብዞም መትከላት ተመርኪሱ እተካይዶ ዘላ መስርሕ ህንጸት ሃገርን ዛጊት ኣመዝጊባቶ ዘላ ገስጋስን ብዝርዝር ኣቕሪቦም። እዚ ከምዚ ኢሉ እንከሎ፣ ኣብቲ ብሃገራት ዝቐርብ ስሩዕ ወቕታዊ ሃገራዊ ጸብጻባት፣ ኤርትራ ሓንቲ ካብተን ስሩዕ ሃገራዊ ጸብጻባተን ኣብ ግዜኡ ዘቕርባ ሃገራት ብቐዳምነት ከም እተጠቕሰት እቲ ዝበጽሓና ሓበሬታ ኣፍሊጡ። ፕሬዚደንት ሃማደአ ወይዘሮ ተኽኣ ተስፋሚካኤል ብ27ን 28ን ጥቅምቲ ኣብ ንኡሳን ዞባታት ተሰነይን ሃይኮታን ኣብ ልምዓታውን ድሕነታውን መደባት ዘተኮረ ሰሚናር ንደቂ ኣንስትዮ ኣካይዳ። ንተሳትፎ ኤርትራውያን ደቂ ኣንስትዮ ኣብ ውሽጥን ወጻእን ዝሞገሰት ወይዘሮ ተኽኣ፣ ኣብ ዝህሉ መድረኽ እውን ብዝለዓለ ምዳበ ንምዕዛዙ ክሰርሓ ከም ዘድላ ኣገንዚባ። ዝውጠን መደባት ብዘይ ተሳትፎ ደቂ ኣንስትዮ ኣድማዕነቱ ድሩት ምዃኑ፣ ኣብ ሓርነታዊ ቃልስን ምውሓስ ልኡላውነትን ዝነበረ ተረአን ብምጥቃስ፣ ኣብ ምድንፋዕ ልምዓታዊ መደባትን ምኽባር ጸጥታ ኣከባብን እጃመን ክዓዝዝ ተላብያ። ወይዘሮ ተኽኣ ኣብ መወዳእታ፣ ሃማደአ ምስ ናይ ስራሕ መሻርኽቱ ተወሃሂዱ ብዘካየዶ ጻዕሪ ኣብ ዝሰፍሐ ከባቢታት ሃገር ዝተዓወተሉ ምውጋድ ክሽቦ ደቂ ኣንስትዮ፣ መርዓ ትሕቲ ዕድመን ምቁራጽ ደቂ ኣንስትዮ ኣብ መኣዲ ትምህርትን ኣብ ዞባ ጋሽ ባርካ ገና ስለ ዘይጠፍአ ተራ ወለዲ፣ ምምሕዳራትን ካልኦት ኣካላትን ክዓዝዝ ኣተሓሳሲባ። ሓላፊት ሃማደአ ዞባ ጋሽ ባርካ ወይዘሮ ይሕደጋ ዮሃንስ ብወገና፣ ኤርትራዊ ባህሊ፣ ክብርታት፣ ታሪኽን መንነትን ንሓደስቲ ወለዶታት ንምውራስ ወለዲ ብሓፈሻ፣ ኣዴታት ድማ ብፍላይ ብዕቱብ ክሰርሓ ብምዝኽኻር፣ ሃማደአ ብዝለዓለ ውዳበ ክነጥፈሉ ምዃኑ ገሊጻ። ኣመሓዳሪ ንኡስ ዞባ ተሰነይ ኣቶ ስዩም ገብረ ኢየሱስ ብግዲኡ፣ ማሕበር ኣብ ውዳበ ደቂ ኣንስትዮ ጸቒጡ ይሰርሕ ብምህላዉ፣ ተራ ደቂ ኣንስትዮ ኣብ መደባት ልምዓት ዝምስገን ምዃኑ ብምግላጽ፣ ምምሕዳር ንኡስ ዞባ ምትሕብባሩ ከም ዝሕይል ኣረጋጊጹ። ኣብ ፕሮጀክት ሕርሻ ተሰነይ ዓሊ ግድር ኣብ 40 ሄክታር ዕዉት ፈተነ ዘርኢ ሱፍ ከምኡውን ምድቓል ምሩጻት ከብቲ ተኻይዱ። ወኪል ኤሪና ቀዳው ተወልደ ብመልክዕ ጸብጻብ ዘዳለዎ ትሕዝቶ ኣሎ፣ ኣብርሃም ዓንደማርያም ከቕርቦ እዩ። ኣብ ፕሮጀክት ሕርሻ ተሰነይ ዓሊ ግድር ዕዉት ፈተነ ዘርኢ ሱፍን መስርሕ ምድቓል ምሩጻት ከብትን ተኻይዱ። ኣካየዲ ስራሕ እቲ ፕሮጀክት ኣቶ ዳዊት ኣብርሃ ንኤረና ኣብ ዝሃቦ ሓበሬታ፣ ፕሮጀክት ሕርሻ ተሰነይ ዓሊ ግድር ብሓገዝ መእለዩ ውሕጅ ዝካየድ ክረምታውን መስኖኣውን ሕርሻ፣ ምርባሕ ናይ ጸባ ሰጋን ከብትን ጠለበጊዕን፣ ከምኡውን ልምዓት ኣሕምልትን ፍረታትን ከም ዘጠቓልል ብምጥቃስ፣ ጎኒ ጎኒ እዚ ምሩጻት ዓሌታት ከብቲ ብምድቓል፣ ብርኩት ምህርቲ ጸባን ስጋን ዝህባ ከብቲ ከም ዘፍረየን፣ ኣተባባዒ ውጽኢት ዝተረኽቦ ፈተነ ዘርኢ ሱፍ ብክረምታዊ ዝናብ ከም ዘልምዐን ገሊጹ። ሎሚ ዓመት ኣብ 40 ሄክታር ተዘርአ ሱፍ ብዘይ ደገፍ መስኖ ጽቡቕ ከም ዝለምዐ ዝጠቐሰ ኣቶ ዳዊት፣ ብመልክዕ ዘይቲ ተመስሪሑ ንዘቤታዊ መዓላ ክውዕል ዝኽእል ብምዃኑ፣ ብሰፊሑ ንምትእትታዉ ይስራሕ ከም ዘሎ ኣረዲኡ። እዚ ስፍሓቱ 40 ሄክታር ዝበጽሕ፣ 40 ሄክታር ክበጽሕ ከሎ፣ እቲ መጀመርያ ክንሓርሶ ከለና፣ ኣብዚ መጀመርያ ንፈተነ ዝኾነ፣ ንፈተነ ከኣ እቲ ኣኽል ምድላዋት ኢኻ መሬት ትገብረሉ። መሬት ኣዳሊና፣ ሓሪስና፣ ክልተ ግዜ ሓሪስና፣ ንኽወጽእ ልስሉስ መሬት ኢና ጌርናዮ። በቲ ዝሓሰብናዮ መሰረት ከኣ ተኺልና፣ ጽቡቕ ወጺልና። ተጸሚቑ ንዘይቲ ክኸውን ስለ ዝኽእል፣ ካልኦት ሓረስቶት እውን ተለመድዎ እውን ጽቡቕ። ኣብ ፕሮጀክት ሕርሻ ተሰነይ ዓሊ ግድር ሓላፊ ኣሃዱ ሃብቲ እንስሳ ኣቶ ኣሮን ክፍለ ብወገኑ፣ ብውሑድ ቁጽሪ ዝጀመረ መስርሕ ምፍራይ ናይ ጸባን ስጋን ከብትን ጠለበጊዕን መስርሕ ምድቓል ተወሲኽዎ ቁጽሪ ከብቲ 100፣ ቁጽሪ ኣባጊዕ ድማ 500 በጺሑ ምህላዉ ሓቢሩ። ካብ ሓሙሽተ ጀሚረን ኣብዚ ግዜ እዚ ክሳብ 100 በጺሐን ኣለዋ ማለት እዩ እዘን ጥሪት እዚአን። ሕጂ ኣብ መዳይ ናይ ምድቓል ብሕርሻ ሓልሓለ ወይ ብሃገር ደረጃ ካብ ዝተኻየደ መስርሕ ከኣ ሓደ ብራውን ስዊስ፣ ሓደ ከኣ ሴሜንታል ዝበሃሉ ዓሌት መጺኦምና። ካብኦም ከኣ 2020 መጺኦም፣ 2022 ከኣ ኣብ መዳይ ወሊድ በጺሐን ማለት እዘን ጥሪት። ኣብዚ ግዜ እዚ ሕጂ 53 ንኾኑ ካብ ዓሌት ብራውን ስዊዝን ካብ ዓሌት ናይ ሴሜንታል ወይ ፍላግቤን ዝበሃሉ ኣጥሪና ኣለና ማለት እዩ። ኣብ ኮርፖሬሽን ዘራእትን ጥሪትን ዝተመደቡ ክኢላታት ሃብቲ እንስሳ ኣብ ዝካየድ ዘሎ መስርሕ ምድቓል ከብቲ ዕዙዝ ኣበርክቶ ይገብሩ ምህላዎም ብምግላጽ፣ ካብ 2020 ጀሚሩ ካብ ክልተ ዓሌታት 53 ናይ ጸባን ስጋን ከብቲ ከም እተዳቐላ ሓቢሩ። ኣብ ንኡስ ዞባ ሰንዓፈ ብጉድለት ጽሬት ዝኽሰቱ ሕማም ዓይኒ ብሓፈሻ፣ ትራኮማ ድማ ብፍላይ ንምቁጽጻርን ንምክልኻልን፣ ካብ 29 መስከረም ክሳብ 26 ጥቅምቲ ኣብ ኩለን ምምሕዳራት ከባቢ ወፍሪ መርመራ ዓይንን ንኡስ መጥባሕቲ ቅርኒብን ተኻይዱ። ሓላፊ ኣገልግሎት ጥዕና ኣብቲ ንኡስ ዞባ ኣቶ ኣሴር ኣልኣዛር ኣብ ዝሃቦ ሓበሬታ፣ ኣብቲ ን27 መዓልታት ዝቐጸለ ወፍሪ መርመራ ካብ ዝተኻየደሎም ዜጋታት እቶም 280 ጸገማት ቅርኒብ ስለ ዝጸንሖም መጥባሕቲ ከም እተገብረሎም ገሊጹ። እቲ መጥባሕቲ ኣብ 23 ነቑጣታት ከም እተኻየደ ብምሕባር፣ ጸገማት ሓበላ ዓይንን ዓጽሚ ዓይንን ከም ዘለዎም ንዝተለልዩ ኣብ መጻኢ መጥባሕቲ ከም ዝካየደሎም ኣብሪሆም። ኣብ መወዳእታ ድማ ሕማማት ዓይኒ ንምክልኻልን ንምቁጽጻርን ገጽ ብሳሙና ምሕጻብ፣ ከምኡውን ካብ ብርቱዕ ብርሃን ጸሓይ ዝከላኸል መነጽርን ቆቢዕን ክዝውተር ብምልባው፣ ነቲ ወፍሪ ንምዕዋት ህዝብን ኣመሓደርቲ ከባብን ዝተገብረ ደገፍ ኣመስጊኖም። ብተሳትፎ ህዝቢ፣ ኣባላት ሓይልታት ምክልኻል፣ ሰራሕተኛታት መንግስትን ኮርፖሬሽን ኤሌክትሪሲቲን ዝዕመም ዘሎ መስርሕ ምዝርጋሕ መስመር ኤሌክትሪክ ዓዲ ቀይሕ ጸሮና ብጽቡቕ ይሰላሰል ኣሎ። መራሒ ስራሕ ኮርፖሬሽን ኤሌክትሪሲቲ ኣብ ምምሕዳር ከባቢ ደቅሌፋይ ኣቶ ይርጋኣለም ኣስመላሽ ንኤሪና ኣብ ዝሃቦ ሓበሬታ፣ እቲ ካብ መፋርቕ ወርሒ ሰነ 2025 ጀሚሩ ዝዝርጋሕ ዘሎ መስመር ካብ ዓዲ ቀይሕ ናብ ሓውሲ ከተማ ጸሮና ከም ዝኾነ ብምሕባር፣ ምኹዓት ጎዳጉድን ምትካል ዓንድታትን ከምኡውን ምዝርጋሕ ገመድ ከም ዘጠቓልል ኣፍሊጦም። እቲ ስራሕ ኣብ ኣጻድፍ ኣዝዩ በዳሂ ምዃኑ ብምጥቃስ፣ ሳላ ደገፍ ኣባላት ሓይልታት ምክልኻልን ህዝብን ግና ዕዉት ከም ዘሎ ኣረዲኦም። ኣዛዚ ብርጌድ ወልዲ ዘርኣይ ብወገኑ፣ እቲ ልምዓታዊ መደባት ኣካል ናይቲ ብደረጃ ሃገር ዝሰላሰሉ ዘሎ ንጥፈታት ከም ዝኾነ ብምጥቃስ፣ ኣሃዱታት ሓይልታት ምክልኻል ንምዕዋቱ ወትሩ ድልዋት ምዃነን ኣረጋጊጹ። ኣብ ከተማ ባጽዕ እትርከብ ናይ ማእከላይን ካልኣይን ደረጃ ቤት ትምህርቲ እምባ ገደም፣ ኣብ ሃገራዊ መልቀቂ ፈተና 12 ክፍሊ ካብ 3 ክሳብ 4 ምሉእ ነጥቢ ንዘምጽኡ ትሽዓተ ተምሃሮ፣ ከምኡውን ኣብ ሃገራዊ ፈተና ሻምናይ ክፍሊ ካብ 90 ክሳብ 98 ሚእታዊት ንዘመዝገቡ 18 ተምሃሮ ሸሊማ። ብ27 ጥቅምቲ ኣብ ዝተኻየደ ስነ ስርዓት፣ ርእሰ መምህርታ ቤት ትምህርቲ መምህር ዓብደላ መሓመድ ስፋፍ፣ እቲ ሽልማት ንተምሃሮ ኣብ ቀጻሊ ጉዕዞ ትምህርቶም ዓቢ ድርኺት ዝፈጥር፣ ኣብቶም ዝስዕቡ ድማ ቅዱስ ቅንኢ ዘሕድር ስለ ዝኾነ፣ ብዝሒ ተሸለምቲ ካብ ዓመት ናብ ዓመት ይውስኽ ከም ዘሎ ኣብሪሆም። ሓላፊ ኣብያተ ትምህርቲ ንኡስ ዞባ ባጽዕ መምህር እስማዒል ሳልሕ ብግድኡ፣ ኣብ ሃገራዊ መልቀቂ ፈተናታት ብደረጃ ንኡስ ዞባ ዝሓሸ ውጽኢት ከም እተመዝገበ ብምጥቃስ፣ እዚ መርኣያ ዝተኻየደ ውሁድ ጻዕሪ ከም ዝኾነ ገሊጹ። ቤት ትምህርቲ ማእከላይን ካልኣይን ደረጃ እምባ ገደም፣ ኣብ ዝሓለፈ 6 ዓመታት ብድምር 46 ሚእታዊት ደቂ ኣንስትዮ ዝርከብኦም 216 ተምሃሮ ከም ዝሸለመት ሰነዳታ የነጽሩ። ኣብ ንኡስ ዞባ ዓተክሌዛን ኮሚተ ምቁጽጻር ሃለኽቲ ነገራት ብዝገበረቶ እዋናዊ ምክትታል ዝተኣከበ ናይ ተጠቃምነት ዕለቱ ዝወደቐ ሃለኽቲ ተወጊዶም። እቲ ንብረት መግብን መስተን፣ መነጻጽሂ ሽጋራ፣ ከምኡውን መድሃኒታት ኣዝርእትን እንስሳን የጠቓልል። ሓላፊ ቤት ጽሕፈት ሕግን ስርዓትን ኣቶ ጽላሉ ተስፋ ሚካኤል ኣብ ዝሃቦ ሓበሬታ፣ ሎሚ ዓመት ኣርባዕተ ግዜ ኣብ ትካላት ንግዲ ብዝተገብረ ተፍትሽ፣ ግዜኡ ዝሓለፈን ኣብ ድኳናት ክሽየጥ ዘይግብኦን ሃለኽትን መድሃኒትን ከም እተረኽበ፣ እዚ ድማ እተን ትካላት ብገንዘብ ከም ዝተቐጽዓ ሓቢሮም። ኣቶ ጽላሉ ኣብ መወዳእታ ናይ ተጠቃምነት ዕለቱ ዝወደቐ ሃለኽቲ፣ ኣብ ጥዕና ሰብን እንስሳታትን ከቢድ ጉድኣት ስለ ዘውርድ፣ ወነንቲ ትካላት ሓላፍነታውያን ክኾኑ፣ ዓደግቲ ከኣ ርእዮም ክዕድጉ ኣዘኻኺሮም። ዝኸበርኩም ተዓዘብትና፣ ዝስዕብ ዜና ሃገራት ወጻኢ እዩ። ንምክትታልኩም ደጊምና ብኽብሪ ንዕድም። ዜና ወጻኢ። ፈረንሳ ኣብ ኲናት ዩክሬን ብወተሃደራዊ መዳይ ጣልቃ ንምእታው ትሸባሸብ ከም ዘላ ትካል ስለያ ሩስያ ከሲሱ። ትካል ስለያ ሩስያ ብመሰረት ዘውጽኦ ጸብጻብ፣ ፕሬዚደንት ኢማኑኤል ማክሮን ኣብ ዩክሬን ዝዋፈር ክሳብ 2000 ወተሃደራት ዝሓቖፈ ጉጅለ ከዳሉ ንጠቕላሊ ስታፍ ፈረንሳ መምርሒ ከም ዝሃበ ተሓቢሮም። እዚ ዝተላእኸ ሰራዊት ድሮ ምስ ዩክሬን ኣብ ዘዳውብ ከባቢታት ፖላንድ ተዋፊሩ ስልጠናታት ይወስድ ከም ዘሎን ኣብ ቀረባ እዋን ድማ ናብ ማእከላይ ዞባታት ዩክሬን ክሰጋገር ትጽቢት ከም ዝግበርን እቲ ትካል ብተወሳኺ ገሊጾም። እዚ ከምዚ ኢሉ እንከሎ፣ ቤት ጽሕፈት ክረምሊን ትማሊ 28 ጥቅምቲ ኣብ ዘውጽኦ መግለጺ፣ ንሓደገኛነት ናይቲ መደብ ብምጥቃስ፣ ሰራዊቱ ኣብ ዩክሬን ዝዋፈር ሰራዊት ፈረንሳ ዒላማ ከም ዝገብሮን ከም ዝድምስሶን ኣፍሊጡ። ፕሬዚደንት ቭላድሚር ፑቲን ጣልቃ ምእታው ሃገራት ኤውሮጳ ኣብ ኲናት ዩክሬን ምስ ሃገሩ ናብ ቀጥታዊ ረጽሚ ዘእቱ ምዃኑ እዩ ብተደጋጋሚ ከጠንቅቕ ጸኒሑ። ኣብ መንጎ ወከልቲ ኣፍጋኒስታንን ፓኪስታንን ኣብ ከተማ ኢስታንቡል ቱርኪ ክካየድ ዝጸንሐ ዝርርብ ብዘይፍረ ከም እተዛዘመ ምስቲ ጉዳይ ቅርበት ንዘለዎም ምንጭታት ብምጥቃስ ማዕከናት ዜና ኣቃሊሐን። እቲ ብመንጎኝነት ቱርክን ቀጠርን ንሰለስተ መዓልታት ዝተኻየደ ካልኣይ ዙርያ ዝርርብ ኣብ መንጎ ክልቲኤን ጎረባብቲ ሃገራት ዘላቒ ሰላም ንምስፋን ዝዓለመ እዩ ነይሩ። ይኹን እምበር ክልቲኦም ወገናት ብሰንኪ እቲ ኣብ ስምምዕ ከይበጽሑ ዝተዛዘመ ዝርርብ ነንሓድሕዶም ይወቓቐሱ ኣለዉ። እዚ ዝርርብ ከም ዝፈሸለ ዝግለጽ ዘሎ፣ ኣብ መንጎ ሰራዊት ፓኪስታንን ኣፍጋኒስታንን ዝካየድ ዘሎ ምትፍናን ዝጠንቁ ምልውዋጥ ተኹሲ ብዝሰፍሕ መልክዑ ኣብ ዝቕጽለሉ ዘሎ እዋን እዩ። ፓኪስታንን ኣፍጋኒስታንን ብ19 ጥቅምቲ ኣብ ከተማ ኣደውሓ ቀጠር ኣብ ዘካየድኦ ቀዳማይ ዙርያ ዝርርብ ቅጽበታዊ ስምምዕ ምቁራጽ ተኹሲ ክካየዳ ኣብ ስምምዕ ከም ዝበጽሓ ዝዝከር እዩ። እቲ ስምምዕ ኣብ ዶባት ክልቲኤን ሃገራት ዝተኻየደ ንልዕሊ ሓደ ሰሙን ዝቐጸለ ግጭት፣ ካብ ክልቲኡ ወገን ሓያሎ ወተሃደራትን ሰላማውያን ሰባትን ድሕሪ ምቕታሎም እዩ ተበጺሑ። ጎረባብቲ ሃገራት ፓኪስታንን ኣፍጋኒስታንን ኣብ ከባቢ ዶባተን ብዝካየድ ሽበራዊ ምንቅስቓሳት ነንሓድሕደን ክወቓቐሳ ከም ዝጸንሓ ዝፍለጥ እዩ። ኒክሌሳዊ ኣጽዋር ዝርከቦ ስትራቴጂካዊ ዓቕማ ምክልኻላ ንምድልዳልን ዘመናውነት ንምልባስን እትሰርሕ ዘላ ሰሜን ኮርያ፣ ትማሊ 28 ጥቅምቲ ፈተነ ስትራቴጂካዊ ክሩዝ ሚሳይላት ከም ዘካየደት ተቓሊሑ። እቲ ፈተነ ኣብ ምዕራባዊ ክፋል ሓውሲ ደሴት ኮርያ ኣብ ዝርከብ ብጫ ባሕሪ ከም ዝተኻየደ እዩ ዝሕበር ዘሎ። እቲ ካብ መርከብ ዝተተኮሰ ሚሳይላት ንልዕሊ 2 ሰዓታት ብምጉዓዝ ንዝተመደበሉ ዒላማ ከም ዝወቕዐ ተገሊጹ። ምክትል ኣቦ ወንበር ማእከላይ ወተሃደራዊ ኮሚሽን ሰልፊ ሰራሕተኛታት ሰሜን ኮርያ ነቲ ፈተነ ብኣካል ከም ዝተዓዘቦ ወግዓዊት መደበር ቴሌቪዥን ሰሜን ኮርያ ኣቃሊሓ። ሰሜን ኮርያ ነዚ ፈተነ ዘካየደት ሒደት ሰዓታት ድሕሪ እቲ ፕሬዚደንት ዶናልድ ትራምፕ ኣብ ዋዕላ ቁጠባዊ ምትሕግጋዝ ኤስያ ፓሲፊክ ንምስታፍ ናብ ደቡብ ኮርያ ምእታው እዩ። ሰሜን ኮርያ ኣብ ዝሓለፈ ሰሙን እውን ናይ ሓጺር ርሕቀት ባሊስቲክ ሚሳይላት ፈተነታት ከም ዘካየደት ዝዝከር እዩ። ክመጽእ ንዝኽእል ወተሃደራውን ጸጥታውን ስግኣት ንምምካት ወተሃደራዊ ዓቕማ እተደንፍዕ ዘላ ሰሜን ኮርያ፣ ተደጋጋሚ ፈተነታት ሚሳይላት ተካይድ ከም ዘላ ጸብጻባት የረድኡ። ሰራዊት እስራኤል ትማሊ 28 ጥቅምቲ ኣብ ዝተፈላለየ ከባቢታት ወሽመጥ ቃዛ ደብዳብ ኣካይዱ። እዚ ደብዳብ ዝተኻየደ ቀዳማይ ሚኒስተር እስራኤል ቤንያሚን ናታንያሁ ሰራዊቱ ኣብ ወሽመጥ ቃዛ ቅጽበታውን ብርቱዕን መጥቃዕቲ ክፍጽም ትእዛዝ ድሕሪ ምሃብ እዩ። ፍልስጤማዊ ምንቅስቓስ ሓማስ ንዝተበጽሐ ስምምዕ ምቁራጽ ተኹሲ ብግልጺ ብምጥሓስ፣ ኣብ ከባቢታት ራፋሕ ኣብ ልዕሊ ሰራዊቱ ተኹሲ ከም ዝኸፈተ ብምኽሳስ እዩ ቀዳማይ ሚኒስተር ናታንያሁ ነቲ ትእዛዝ ሂቡ። ነቲ ክሲ ዝነጸገ ምንቅስቓስ ሓማስ ብወገኑ፣ ንእስራኤል ብምጥሓስ ናይቲ ካብ 10 ጥቅምቲ ጀሚሩ ተግባራዊ ዝኾነ ስምምዕ ምቁራጽ ተኹሲ ብምኽሳስ፣ ተመዲቡ ንዝነበረ መስርሕ ምርካብ ኣስክሬናት እስራኤላውያን ጅሆታት ከም ዘሰጋገሩ ኣፍሊጡ። ብዘይካዚ መጥቃዕትታት እስራኤል ንመስርሕ ምድላይን ምርካብን ዝተረፉ 13 ኣስክሬናት የደናጉዮ ምዃኑ ምንቅስቓስ ሓማስ ኣጠንቂቑ። በቲ ዝተኻየደ ሓድሽ ደብዳብ 24 ህጻናት ዝርከብዎም ብውሕዱ 90 ፍልስጤማውያን ከም እተቐትሉ እዩ ዝሕበር ዘሎ። ስምምዕ ምቁራጽ ተኹሲ ተግባራዊ ካብ ዝኸውን ንደሓር 125 ጥሕሰታት ብእስራኤል ከም ዝተመዝገበ ጸብጻባት ይሕብሩ። ኣብ ኬንያ ትማሊ 28 ጥቅምቲ በጻሕቲ ሒዛ ትጓዓዝ ዝነበረት ነፋሪት ብምውዳቓ 11 ተሳፈርታ ብምልኦም ከም ዝሞቱ ተቓሊሑ። እታ ህዝቢ እተመላልስ ንእሽቶ ነፋሪት ካብ መዕርፎ ነፈርቲ ከተማ ዲያኒ ናብ ሓደ ካብ ቀንዲ ህቡባት መስሕብ ቱሪዝም ኬንያ ዝኾነ ሃገራዊ ሕዛእቲ ማሳይ ማራ ኣብ እትጓዓዘሉ ዝነበረት እያ እቲ ሓደጋ ተቓሊዓ። ዛጊት ጠንቂ ናይቲ ሓደጋ ከም ዘይተነጸረን መርመራ ይካየደሉ ከም ዘሎን ሰብ መዚ መንገዲ ኣየር ኬንያ ሓቢሮም ኣለዉ። ዝኸበርኩም ተኸታተልትና፣ ዝስዕብ ዜና ሃገራት ወጻኢ እዩ። ዜናታት ናይ ውሽጢ ሃገርን ወጻእን ተዛዚሙ ኣሎ። ዜናታት ንምዝዛም ቀንዲ ነጥብታት ክደግመልኩም። ፕሬዚደንት ኢሳያስ ኣፈወርቂ ንልኡኽ ሪፓብሊክ ደቡብ ኣፍሪቃ ተቐቢሉ ኣዘራሪቡ። ኤርትራ ኣብ ጋምቢያ ኣብ ዝቃናዕ ዘሎ ኣኼባ ኮሚሽን ኣፍሪቃ ንሰብኣውን ህዝባውን መሰላት ትሳተፍ ኣላ። ፕሬዚደንት ሃማደ ኣብ ንኡስ ዞባታት ተሰነይን ሃይኮታን ሰሚናር ኣካይዳ። ፈረንሳ ኣብ ኲናት ዩክሬን ብወተሃደራዊ መዳይ ጣልቃ ንምእታው ትሸባሸብ ከም ዘላ ትካል ስለያ ሩስያ ከሲሱ። ኣብ መንጎ ወከልቲ ኣፍጋኒስታንን ፓኪስታንን ኣብ ቱርኪ ክካየድ ዝጸንሐ ዝርርብ ብዘይ ፍረ ተዛዚሙ። ሰሜን ኮርያ ፈተነ ስትራቴጂካዊ ክሩዝ ሚሳይላት ከም ዘካየደት ተቓሊሑ። ሓፈሻዊ ዜናታት ተዛዚሙ ኣሎ። ንምክትታልኩም ነመስግን። ምስ ተረፉ መደባት ንሓድገኩም። ብወገንና ብሩኽ መዓልቲ።